Unusual just happened in the Horn of Africa. A major port deal between Ethiopia and Djibouti was on the table, a deal that could have changed billions of dollars in trade. But then, Ethiopia said no. Not just a small disagreement, a full rejection of the offer. And the real reason is not what most people think. ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንለው ለተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው ያየው ይመስለኛል። Its fourth year, an MEE investigation shines light on why it's still happening. Ethiopia is covertly supporting Sudan's paramilitary Rapid Support Forces, or RSF, from a national army base near the western city of Assosa. This is despite Ethiopia's Prime Minister Abiy Ahmed, pictured here with Sudan's leader, claiming neutrality in the war. And it's part of a wider web of international collusion in lucrative... Let's go. Something unusual just happened in the Horn of Africa. A major port deal between Ethiopia and Djibouti was on the table, a deal that could have changed billions of dollars in trade. But then, Ethiopia said no. Not just a small disagreement, a full rejection of the offer. And the real reason is not what most people think, because this is not just about a port. This is about power, survival, and access to the sea. So what really happened behind closed doors? Let's break it down. Right now, Ethiopia is one of the largest landlocked countries in the world. So, እዚ ጉዳይ ናይ ባሕሪ ናይ ኢትዮጵያ ናይ ባሕቂ ኣገራሚ ኮይኑ ዘሎ ብፍላይ እዚ ንጅቡቲ ዝበሎ ዓብይ ኣዛራብነት ኮይኑሎ እሳ ግን ንበይና ክትሪያ ከለኻ ትርጉም ኣይትበካን እያ ምክንያቱ ብዓብዩ እቲ ከባቢና ኣብዚያ እዋን እዚኣ እንታይ ይካየደሉ ኣሎ ከነስተብል ክንክል ኣለና መጀመርያ ምዝ ከነተሓዞሞ አልባነት ገመና አልባነት ነው ዲጂታል ገመና የለውም ዳታ ገመና የለውም ሚስጥር የለም ማለት ነው እኛ ጋር ገብቶ ከብጀበት ዋጋ ቢያንስ 30% የዋጋ ጭማሪኛ ጋር ይኖራል ለኢትዮጵያ የብልጽግና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው የባህር በር ጉዳይ ከዚህ ቀደም ስንለው ለተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው ያየው ይመስለኛል ኢትዮጵያን የሚያክል ሀገር ከዚያ ሸሽታ ርቃ መኖር የህልውና ጉዳይ ነው ያስባለው ምን እንደሆነ አሁን በግልጽ ሕጂ ብዛዕባ ዴታ ፕራይቨሲ እዩ ዝዛረብ ዘሎ ሓደ ካብቲ ዝብሎ ዘሎ ባሕርን ኣብ ደገ ባሕርቲ ዘይብልካሲ ምስጢር ናትካ ኣይሕሎን እዩ ዝብል ዘሎ ካላ ዘራርባ ብወደባት ናይ ካልኦት ክትእቱ ከለኻ እቲ ንብረት እትዎ ዘለኻ ክሪዎ ይኽእሉ እዮም እንታይ ትእቱ ኣለኻ እንታይ ተውፅእ ኣለኻ ክሪዎ እዮም ዲጂታል ኢትዮጵያ ዲጂታል ሃገር ክንብላ ከለና እውን እቲ ኢንተርኔት ክመፅእ ከሎ ትገመድ ብካልኦት ግርባብታ ቢሉ ስለ ዝሓልፍ ኣብ እውን ክሪዩና ይኽእሉ እዮም ምስጢርና ይዕቀብን እዩ ፕራይቨሲ ናትና ይሕሎን እዩ ዝብል ዘሎ like who is he trying to fool ንመን ይክዕሹ ዝደሊ ዘሎ ንኣብነሲ ብዓሰብ ገይሩ ዝመፅእ መስመር ናይ ኢንተርኔት ኣለካ ንበሎ ካብ ዓሰብ ኣውዲ ይትበቁር ብህንዲ ኣቢሉ ወይ እውን ብኤሮጳታት ብግብፂ ኣቢሉ ዝሓልፍ ገመድ ኣይኮነን እቲ ምስጢር እኮ ኣከባቢ ኤርትራን ጅቡትን ጥራይ ኣይኮነን ዝርአ ካልኦት እውን ይርእይዎ እቲ ምስጢር እስኻ ትብሎ ዘለካ ብምኸዶሙ ነገሩ ኣብ ዓድኻ እንተደይገበርካ እምበር ወላ እውን ናትካ ወደብ ከተምፅኦ ከለኻ ካብቲ ዝገዛእካሉ ተበጊሱ ክመፅእ ከሎ እውን ካበይ ይመፅእ ከም ዘሎ ይርአይ now it's clear ብጅቡቲ ክትእቱ ከለኻ ጅቡቲ ነዚ ምስጢር ናትካ ነዚ ኣጋጢምካ ዘሎ ፀገም ንክትገብር ናፃ ኮይንካ በዓልካ ከተመሓድሮ ትኽእል ሱሳሚታዊት ዋንነት ዘለካ ወይ እውን ቁፅፅር ዘለካ ድሌትካ ክትገብረሉ ትኽእል ኣብ ደገ ባሕሪ ስራሕሊ ኢሎምካ ኣይደልን የልካዮም ንምንታይ ኣይደልን የልዎም ኣብዚ ድማ ናይ ምስጢራውነት ናይ ኢትዮጵያ ክዕቀብ ኣይከኣልን እናበለ ዝበክ ዘሎ ምክንያቱ ኣብዚያ ሓንቲ ትራንስሌሽን ናይዛ ዝገበራ ነዋሕ ቪድዮ ስለ ዝኾነት ኩሉ ኣይሰማዕኳን እንታይ ከም ዝበለ ስምዕዎ ቁልፊ መተሓላለፊ ባሕርታት ከም ኢትዮጵያ ዝበል ዓቕሚ ብዘለወን ሃገራት ክሕለው ይግባእ ክብል ተዛሪቡ ደቀቕቲ ሃገራት ወሰንቲ ዝኾኑ መተሓላለፊ ኣፍ ደገታት ባሕሪ ክሕልው ስለ ዘይከኣሉ ከም ኢትዮጵያ ዝኣመሳሰለ ዓቕሚ ዘለወን ሃገራት ክሳተፋ ከም ዝግባእ እዩ እቲ ቀዳማይ ሚኒስትር ኢትዮጵያ ተዛሪቡ ዘሎ ቀዳማይ ሚኒስትር አብይ አሕመድ ኣብ ሰሙን እዚ ምስ ብሔራዊ መደበር ቴሌቪዥን ኢቲቪ ኣብ ዘካየዱ ቃለ መሕተቱ ጉዳይ ኣፍ ደገ ባሕሪ ኢትዮጵያ ብተኽእሎ መጠን ብሰላም ክፍታሕ እንተዘይኮይኑ ግን ግድን ክኸውን እዩ ዘለዎ ክብል ተዛሪቡ ኣሎ ቀንዲ ነጥብታት ቃለ መሕተት
ፕረዚደንት አብይ አሕመድ ክቅልዕ እንከሎ ኢትዮጵያ ዜጋታታ ብእኹል ክትምግብ ርእሳ ክትክእልን ኣብ ዓለም ተወዳዳሪት ክትከውንን ካብ ዘለውዋ ማሕለኻታት ትዝዓበየ ወደብ ኣልቦነት ምዃኑ ገሊጹ ነዚ ድማ ከም ትወትሩ ዝብሎ ምስ ጉዳይ ህልውና ተኣሳሲርዎ ኣሎ መስመራት ገመድ ኢንተርኔት ብካልኦት ሃገራት ዝሓልፉ ምዃኖም ሚስጥር ሃገር ንምሕላው ስጋኣት ከም ዝፈጥር ዝጠቐሰ አብይ አሕመድ ኢምፖርት እንገብሮም ኣቑሑት ኩሉ ሰብ ክፈልጦም ኣይግባእን ክብል እውን ወሲኹ ገሊጹ ኣሎ ወደብ ኣልቦ ምዃን ናይ ሎጂስቲክስ ወፃኢ ብምውሳኽ ካብ ጎረባብቲ ሃገራት ካብ 50 እስካብ 100 ሚታዊ ዝዓበየ ናይ ሸቐጣት ዋጋ ከም ዘስዕብ ድማ ረዲዩ ቀዳማይ ሚኒስትር ኢትዮጵያ አብይ አሕመድ ኣብዚ ሕጂ እዋን ምስ ኩናት ኢራን ተኣሳሲሩ ዝመጽእ ዘሎ ጸገማት ንኹሉ ግልጽ ይኸውን ከም ዘሎ ብምጥቃስ ነዞም ዝስዕቡ ነጥብታት እውን ኣልዒሉ ኢራን ዓጽያቶ ዘላ መጻብ ሆርሙዝ ንምኽፋት ናይ ዓለም ኣጀንዳ ኮይኑ ከም ዘሎ ብምጥቃስ ቀይሕ ባሕሪ እንተተዓጽዩና ንዓና ካብ ዝኾነ ንላዕሊ ዓብይ ኣጀንዳ ይክብል ገሊጽዎ ብምኽንያት እቲ ኩናት ዝመጽእ ናይ ጸዓት ቀረበ ምቁራጽ ንምብራቕ ኣፍሪካ ብፍሉይ ከም ዝጎደን ምስ ጉጅለ ዕጡቕ ሑቲ የመን ተዛሚዱ እቲ ኣብ መንጎ ወሽመጥ ዓደንን መጻብቦ ባብኤል መንደብ ቀይሕ ባሕርን ዘሎ ስጋት ንኢትዮጵያ ቀጥታዊ መጥቃዕቲ ምዃኑ ድማ ገሊጹ ኣብ ትሕቲ ቁፅፅር ከም ኢትዮጵያ ዝኣመሳሰለ ሃገራት ክውዕሉ ዝግብኦም ከባብታት ኣለዉ ዝበለ አብይ አሕመድ ከም ኢትዮጵያ ዝኣመሰለ ዓበይቲ ዓቕሚ ዘለዎን ሃገራት ካብቲ ጉዳይ ርሒቐን እንተኸይደን ኣናእሽቶ ሃገራት ነቲ ወሽመጥ ክሕልዋ ስለ ዘይኽእላ ኣብኣተንን ከምዛ ትሪእዋ ዘለኹም ብልጽግና ዝገብሮ ዘሎ ድራማ ብኩሉ መንገዲ ንሪኦ ኣለና እዚ ኣስተውዒልካ ምርኣይ ዘድልዮ እዩ ሕጂ ካብዚ ክንግንዘቦ እንታይ ዘሎ ሓደ ደቀቕቲ ሃገራት ክብል ከሎ ናእሽቶ ሃገራት ኣብ ደገ ባሕሪ ክቋፃፀራ ከድሕና ኣይከላንየን እየ ዝብል ዘሎ ነቲ ፀገም ናይ ባሕሪ ዘጋጥም ዘሎ ብዓበይቲ ሃገራትን ነቲ ወሽመጥ ናይ ሆርሙዝ ክዓፅዩ እየ ዝብል ዘሎ ድማ ነቲ ዓብ ዝበሃል ሃገር እውን ደፍርህ ዘሎ ሑቲ ምዃኑ ዝነግር ዘሎ ድሓርካስ ዓበይቲ ሃገራት ከም ባህሊ ኢትዮጵያ ከውሕሳ ዝኽእል ክብል ከሎስ እንታይ ማለት እዩ ብግምጣሉ ይዛረብ ከም ዘሎ ብምስጢር ይዛረብ ከም ዘሎ ይድርዳእና ጂኦግራፊካል ዓብ ክትከውን ትኽእል ኢኻ ግን ዓድኻ ከተውሕዝ ዘይከኣልካ ሰላምን ርግኣትን ኣብ ዓድኻ ከተውሕዝ ዘይከኣልካ ባሕሪ ከይድካ ከተውሕዘሉ ትኽእል መንገዲ የለን ግን ብሓፈሻ እቲ ድራማ ንሪኦ ኣለና this is not the only thing ኣብዚ እዋን ዝካየድ ዘሎ ስምዑ ኣብዝኻ ካልእ ዓብይ ሚድያ ካቨሬጅ ኢትዮጵያ ረኺቡ ዘሎ enters its fourth year, an MEE investigation shines light on why it's still happening. Ethiopia is covertly supporting Sudan's paramilitary Rapid Support Forces, or RSF, from a national army base near the western city of Assosa. This is despite Ethiopia's Prime Minister Abiy Ahmed, pictured here with Sudan's leader, claiming neutrality in the war. And it's part of a wider web of international collusion in lucrative ኣብ ጉዳይ ናይ ሱዳን መበል ሳልሳይ ዓመቱ ኣብ ዝረግፀሉ ዘሎ ዓብይ ናይ ሚድያ ካምፔይን ይግበር ኣሎ እዩ ብዙሓት ሚድያታት ነቲ ዝተረስዑ ኩናት እናበሉ ክዛረብሉ ጀሚሮም ኣለዉ ሓደ ካብኡ ድማ ጉዳይ ናይ ኢትዮጵያ እዩ ኣብ ጉዳይ ናይ ሱዳን ዝግበር ዘሎ ድራማን ስርቅን ምትላልን ናይ ብሓቂ ዝሕዝን ምዃኑን መርኣያ ናቱ ድማ ኩናት ናይ ሱዳን ብዓለም ቆላሕታ ከም ዘይረክብ ካብ ናይ ቃዛ ይኹን ካብ ናይ ካልኦት ዝዓበየ ሓደጋ ዘለዎን ብዙሕ ዕንወት ደውርድ ዘሎን ብሚልዮናት ዝቁፀር ህዝቢ ኣብ ከቢድ ዝኾነ ስቃይ ወሪድሉ ዘሎ ክነሱ ኣብ ሚድያ ክመፅእ ከም ዘይክእል ገይሩ ተዓፅዩ ዘሎ ኩናት እዩ that's why ኣብ ዓመት ሓደ ግዜ ከምዚ መበል ካልኣይ ዓመት መበል ሳልሳይ ዓመት ክበሃል ከሎ እዩ ሸፈነ ዝወሃቦ ናይ ብሓቂ ዝሕዝን እዩ ኣብዚ ሕጂ ንሪኦ ዘለና ግን ቀደም ኩናት ናይ ሱዳን ክበሃል ከሎ ተን ናይ ጋልፍ ስቴትስ ኢማራትን ካልኦት ሓይልታትን ገለ እናተባሃለ ይዝረብ ነይሩ ሎሚ ኩናት ናይ ሱዳን ክበሃል ከሎ ቀዳማይ ዝጥቀስ ዘሎ ብልጽግና አብይ አሕመድን እዮም ነቲ ኩናት ናይ ሱዳን ኣብ ምግዳድ ዓብ ተራ ዝፃወት ዘሎ ብልጽግና እዩ መብዛሕትኦም ድማ እንታይ ትረብሑ ዘይመርሐ እዚ ኣብ ከምዚ ዓይነት ረሳሕ ተግባራት ክኣቱ ዝኻለ ዝብል ዘረባ ድማ ክመላለስ ይሰምዑ ኣለዉ ብርግፅ ሱዳናውያን ኢትዮጵያ ትገብሮም ዘላ ክሕደት ንሓዋሩ ክርስዕዎ ኣይክእሉን እዮም ግን Abiy Ahmed kentai tጽበይ ትሕቶ ንዘይፈልጦ ዳንበረ millions and protracted the biggest humanitarian crisis in the world. The Sudan war is a people's revolution hijacked and a civil feud compounded by extraterritorial interests, money, geopolitics, ethnic hate. Fought officially between Abdel Fattah al-Burhan of the Sudanese Armed Forces, or SAF, and RSF leader Mohammed Hamdan Dagalo, known as Hemeti. But the list of unofficial international actors is long, from the UAE to the EU, trading weapons or people or gold. The dark money flows right to your doorstep. Za episode za videos gabarwa Middle East Eyes bad media gabaraya yani بحق صبقتيا مغنياتو ኩናት ናይ ሱዳን ኣብ መንጎ ክልተ ጀነራላት ከም ዝግበር ዘሎ ጌርካ ምግባር ሓደ ካብቲ ሽፋንን መታለልትን ዝጥቀሙሉ ዘለው እዩ ዕላማ እቲ ኩናት ግን ብልክዕ ብዙሓት ናይ ሪጅናል ፓወርስ ናይ ዞባውያን ሓይልታት ኢማራት ንብዙሓት ሃገራት ኣብ ጎና ሰሊፋ እትገብሮ ዘላ እዩ ግን መብዛሕቲ ግዜ ከነበላሹ ስለ ወይ ነቲ ሓበሬታ ኣጉዲሎም ክነግሩና ስለ ዝደልዩ ነቶም መራሕቲ ናይ ቀርኒ ኣፍሪካ ጥራይ ሒዙ ንኣብነት ናይ ዊልያም ሩቶ ንአብይ ኣሕመድ ናይ ሶማልያ
ናይ ጫድ ናይ ሰንትራል አፍሪካን ሪፐብሊክ ናይ ሊቢያ ከምኡ ናይ ግብፂ ገለ ተታሒዙ ሲያቶም እዮም ናይ ደቡብ ሱዳን ዚያቶም እዮም ትሕግዝዎ ዘለዉ ይዝባል that's not the full picture زعبي سئلي سترا يكونن زياد ما السودان هسياتا زلا they always deduct the main actors عندي ابز ጉዳይ እዚ ዝዋሱ ዘሎ ንምንታይ ትኩይና ዝዋጋ ዘሎ ክልተ ጀነራላት ንስልጣን ዋጉለው ነው ናይ ወርቅ ንግዲዩ ናይ ሕርሻ ንግዲዩ ናይ ጸጋታት ንግዲዩ ናይ ምዝመዛ ንግዲዩ ናይ ስትራቴጂካዊ ኃይል ንክልዋ ካስ ግበር ዘሎ ንግዲዩ ስለዚ ድራር ብዙሕ ፋክተርስ እዮም ዘሎ ብዙሓት ነጥብታትን ብዙሓት ረቋሒታትን እዮም ዘሎ እዚ ኩናት ዝንቅጽል ነዚ ኩናት ዝምዕዋድ ድማ ብዙሕ ረብሓ ከምጻልካ ዝኽል ምዃኑ እዩ ዝንገር ዘሎ there is one thing as a geneti and I satellite images ዘምፀ ቀጥፍ መጀመሪያ ሪፖርት ዝገበረ እዮም ዝብሉ ዘሎ ግን ኣብዚ ጉዳይ እዚ ኣብዚ ሓለፈው ነጊረኩም ነይረ ነዚ ኩናት ናይ ሱዳን ንክቕጽል ዝገብርዎ ዘሎ ኢማራት ራይ ኮነት ሃገራት ኤውሮፓን ኣሜሪካን እዩ ስለምንታይ እንደሪልካ look at this Sudanese civil society and leading international partners met in Germany to discuss what the እዚ ኣብ በርሊን ዝተገበረ ኮንፈረንስ ብዘይ ናይ ሱዳን እኹል ውክልና ንህዝቢ ሱዳን ከየወከልካ بخالق تو جنرالات واقول لهم زبلنا إمارات ناراتيف تختيلك نهزب السودان زنسأله هزب السودان دي ساتفلو منجست السودان دي ساتفلو كونفرنس كتقبر مخاص تحزن برلين مغاني نافريكا هم أقول خلوص تقبروا إذا مثل سلازي إذا قدايزي حدا كابتي نتي قداينا السودان سلمتاي كم تزدلك ولا حتى داير غبي بلا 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 نابلو كشكعنا دفتنو no it's actually beyond that مهنياتو إمارات بحال أبتكا بابينا زقبرو زولو أزيو أقداسن وسانن تلوا كم زغني نسودما ني هاجرات أوروبا بمولو مابزي يوكي اللو يوكي بعبيو complicity نتكوينات ناي السودان شللتنات قابيزو indirect لون ناي مورالوي حلافنا دوسدنا مسألة بإمارات زوار زولو إمارات بزانيشتي مو بزو حي مقبرة بعد يوكي بعد فرانس يوروبيان يونيون دونالد ترامن ناتو مساد بلوسن سلازا حزيو ات إمارات كم دليتو كم زنا قبرة دشك على زولو اتمشك على الدماء ناي بحكي تاريخاوي زحزن تتسامي يمزولو زولو أب أمريكا انتقدك تمساسالي أب واشنطن دي سي كونفرنس تغير نيرو إمارات 500 مليون هبة بلا بلا قالت it's always whitewashing بلو غمزي نتزق برزو لقبنات شفافين كاك تحالفت فتت نمالسنا في تبيض هانتم ناي هاقرات عربس كم شامهم are we talking about? Yeah, so hi Matilda. We had been working with Yale's HRL for a few months because I think probably in October or November, I started to hear from sources about the possibility of an RSF training camp in the Benishangul Gumuz region of Western Ethiopia. It's a war-torn place anyway. There's a large number of refugees from there, internally displaced people. It's also crucially very near the Sudanese borders, near the Blue Nile state. What then happened was that in February, Reuters reported the existence of انتهي زبل زلو زي نتي ساتلايت ايمج اب كل بنشانغول جموز زلو تي بزح ريبورتس جبرناين مجمريا نتي زي حبريتا زوصي ناي رويترز غازيتنيا زنبريو ابليليو دما ييل يونيفرسيتي بساتلايت تسني نتي نتبي بزي كراخر منقدي كم زنو صوري زنقر نوح زبالة انترفيو يزقبر قلق كابتو زبلو نتبتات كنتا كستغينا دما السودان إثيوبيا سلمتها بكم زعينة رساح تكبارات توافير على نزبل تحرك فال زبلوه بلتقنا مستناي سراوي السودان هو حات بأرمي 7 دقافي قبرالو يلوز آمنو نوعو كاونتر نمقبار كون كله تزعبي كفالنا توقن ناي ملو بملو ويكا بعبد الرجاء مقابريانا إمارات سلزغوني إمارات دما أمارات سلزي باللحجي ويون تزحش أمارات سناتا مزحجي أبتكبابا قات إمازلو تنسلوتات اتزونكو فرسكو غنا زغل نسو سلزغوني إثيوبيا تزعبي قامبل ويون بلتقنا أبي أحمد تزعبي كمار عباي هاجر حيزو أب حدا جنيان رسح تكباراتن هو فرت جديدلو زدما أكلنا يتزلو بوليتيكاوي ممكن قال مخانون كتم قلت جمير كارما all you do is زرحب كايها مز حق زكاة زبالة خسرت أي مودة يعني على سبتها كايرة خيسلو زلو كاب إمارات أبي أحمد كاب إمارات اللي زخونة يخون من قدك فنتاتي خلي يلوزي نقرأكم سألوا التراي ماليسي كغطن كابوز قدده قرباتي كبقبر because he has no option أمارات يقولون أبي أحمد
أبي أحمد ممليسو أبزز خد زلو ممليس النات الكيكري كاب إمارات تفنتيتو ناتو من قد خطلوا لزغل من قد يبلون أوش تعدو زكاة مزولوس أجماعة أبجمتي تيخا he has no option نبي إرترا قصص قبر زولو زنا بحرون again إرترا عبيت ديلس نسوك دفرزيكل نابنت يمن سعودية مساتوات إمارات سلام تكتعدم كيلا سلازي ني إمارات تنكس قبل كم زيكل كقبر زغل سقوم تكتوس دالو إرترا نسون تغييرات رايا كابزنا إمارات فتنتات كدحن تخل أناتي مرداتان جمجامن كم يزبل because at the end of the day از يوم سبعة زياتو نيرترا إيرترا يكون السودان يكون كالو تجارات زدفرولو زلو مخنياتون الطريقة زأكل درع اللوم ويون نفسهم ككلا خليه يقولوا يمكن أنا اللي اليوم كلا جالس خليه أبزي أكرر داكم زلكم كم إيرترا وخنكا and there was this video I'm gonna share lately أبزح نكرات ون بوجن إيرترا ونريو سلزلنا